يصلي شيمس آمين اوكي እግዚአብሔር ይባርክ አምላኽ እሞኒ እግዚአብሔር ሓያል እዩ ንሱ ብርቱዕ እዩ ከም አምላኽና ዝበለ አምላኽ የለን አምላኽ እሞኒ እዩ ተኸመጽ ዘለዎ ኸመጽ እዩ ንሱ አይድንግን እዩ ከመጽ እዩ حق ከመጽ እዩ ኢየሱስ ክምለስ እዩ ምክንያቱ ኢየሱስ ክምለስ እዩ እቲ ክምለስ ዝበለስ ክምለስ እዩ ማዓስ ክምለስ እዩ እንደይ ክምለስ እዩ ግን ክምለስ ኢሉ ስለዚህ ኻ ተስፋ ቆሪጾ መስራዕም ሲ አይት ተሓን ክምለስ እዩ እግዚአብሔር ይመለስ እዩ حق ክምለስ እዩ ንሱ ክምለስ ከሎ ኻ ከምቲ ቀዳማይ ደይኮነ ብኽብሪ እንታይ ክገብር እዩ ክብሪ ክግለጽ ስለዚህ ብኽብሪ ድማ መስውን ዘለዓለም ከነብሪና ስለዚህ እዚ ንሪኦ ዘለና እዚ ንሰምዖ ዘለና ንሱ ንምንታይ ንግዜ ቀሊል ማለት ስለዚህ ተስፋ ዘለና ሰባት ኣብ ተስፋ ንነብር ሰባት ስለዝኾና በዚ አምላኽ እዚ ባህ ክብለና ኩሉ ግዜ እንደሊ ማለት አምላኽ እሞኒ ኦኬ እግዚአብሔር ይባርክ በሐፈሻው እቲ ሐሳባተይ በመዝሙርን በአማን ከመተን ባህታ ክዛረብ ርኤሲ እግዚአብሔር ሲዛረብ አምላኽ ሲዛረብ ጽንልና አንተና ሰሚና በፍላይ በቃ አንደበት ቃላት ይመስል እንበር ንዓይ ጽቡቅ ታሽም ኮይነኒ እግዚአብሔር እሞኒ ማለት እግዚአብሔር ይባርክ አምላኽ ሓያል እዩ ከም አምላኽ ዝበለ ብርቱዕ እለ ስለዚህ ናብ መጽሐፍ ቅዱስ ኣብቲ መዝሙር ክሪኦ ከለኹ አማንካ ክትንበይ ከለኹ ክዛረብ ከሎ መተንባህታ ደስ ይለነ ማለት እግዚአብሔር ይባርክ ሎም መዓልቲ ሐሳባተይ እስኪ ኣብ መጽሐፍ ቅዱስ ኣብ ኢሳይያስ 30:15 ተውጽለይ ይደሊ ኢሳይያስ 30:15 እንታይ ትብል 30:15 እግዚአብሔር አምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎሞ ብምምላስኩምን ብምሕዳእኹምን ክትድህኑ ኢኹም ሓይልኹም ሲ ኣብ ሕዳእትን ኣብ ምውካልን ክኸውን እዩ ግናኸ ኣበኹም ኢልዎም እጂ ታደልያ ዘለኹ ንስኻትኩም ኣይፋና በልኩም ይብለና ግን ኣብቲ 15 ተዳሪኹማ ኢሳይያስ 30:15 እግዚአብሔር አምላኽ ናይ እስራኤል ቅዱስ ከምዚ ኢሉ ኣሎሞ ብምምላስኩምን ብምሕዳእኹምን ክትድህኑ ኢኹም ሓይልኹም ኣብ ምንታይ ይኹን ኣብ ሕዳእትን ኣብ ምውካልን ክኸውን እዩ በሎም ይብለና እግዚአብሔር ይባርክ ናይሎም መዓልቲ ኣርእስተይ ድማ ዝሓብክዋ ሓይልናስ ኣብ ሕዳእትን ኣብ ምውካልን ክኸውን ሓይልናስ ኣብ ምንታይ ኣብ ሕዳእትን ኣብ ምውካልን ክኸውን ሕጂ ሓይልናስ ኣበይ ዘሎ ንና እንፈልጦ ኢና ማለት ዝገርመኩም ሲ ብዛዕባ እዚ ቃል ሲ ያው አምላኽ ነዚ ቃል ሓሳብ ሰሃበኒ ጽሕፎ ነይረ ከምቲ ትፈልጥዎ ስራሕና ሓዋኺ ስራሕ እዩ ብንዓና ጥራይ ደይኮነ ኣብ ኩላትና ንሓወኺና እጂ እዚ ቃል እዚ ጽሕፋ የብባይ ሰላሰላ ነይረሲ እጂ ስራሕና ከምዛ ዝበልኩም ስሕውኹ እንድዩ ብዝተኻዕለኒ መጠን ነፍሰይ ይገታዕ ፕሊስ እናበልኩ ዳዓያ ተእዮይ ማለት ብዝተኻዕለኒ መጠን ሕጂ እዚ ቃል እንዳሓሰብኩሲ ተሓዊኸ እጂ እንታይ ክብለለሽ ተሓዊኸ ትስራሕ ኣብ ገለ ቫይሌሽን ገይረ ኣብ ዘይግባእኒ ዋን ወይ ኣትየ ዋን ወይ مساعتኹ ትናትና ሱፐርቫይዘር ምስ ዳዊት ንዕልል ነርና እጂ ቫይሌሽን ገይረ ምስ ዋን ወይ مساعتኹሲ ብዙሓት ይናቲና ብዙሕ ሰባት እዮም ከይዶም ኣነ ከዓ ዘይስራሐይ ኣይገብርኒ ይኸሙ ብዝተኻዕለኒ ከም ዝበልኩኹምሲ ይዓግታየ ነብሰይ ዋላ ስትስራሕ ምሽ ህውኸካ ክትጎይ ተደሊ ነፍሲ ህደእ በሊ ብምጉያይኺ ይኮንክን ተዕወቲ ህደእ በሊ ምሽ ይብላ ብዝተኻሊ ድሓር ኣብታ ሽዑ ግን እዛ ቃል እንዳሰላሰልኩ ብዛዕባ ሕዳእትን ሓይልኹም ኣብ ምንታይ ይኹን ዝብል ግዜ ኣለኒ ብዙ ግዜ ሰዓት ኣለኒ ምንም ድሓር ከይደ ትራፊክ ምስ ኮነ ሽፍት ገይረ ኣዋን ወይ ኣትየ የህወኸካ ይትስራሕ مساعتكوس نخلهم قديفهم ناتنا سوبرفايزر نعاي أتقع بيلنسي هاي تقبر على خايل انت كيتي وانا مالتي دحارة تاير كانس يس I'm guilty ليه مالت تخكلينيا
ዘይቆኑዕ ገይረ ኢልዮ ማለት ቆኑዕ ኣይኮነን ንካልኦት ኣይምልከቶምን እዩ እነሱ ዝቋፃፀሮም ስለ ዘይኮነ የስ ተጋጊየ ኣለኹ ኢልዮ ይግባኣኒ ትኬት ኢልዮ እንታይ ኢሉ ሂቡኒ መቕፃዕቲ ሚቲ ሂቡኒ ማለት እዩ ሕጂ ድሓረይ ኣብ ውሽጠይ ትረበሸን ስሕተተይ ምዃና ፈሊጠ ኣለኹ ኦኬ ትክክለኛ ድሓረይ ተፀውየ ኣብቲ ኦፊስ ኣሪእኒ ከምዚ ጌርካ እወ ተጋጊየ በቃ እዚያስ ክገብራ ዘይግባኣንስ ጌረያ ኢለዮ ማለት እዩ ሕጂ ኣምላክ እዋ ህድእ በል ዝብል ሓሳባት የምፃእ ነይረ ሞ ሽኡስ ዋው ሰዓን ዘይምህዳእ ዘምፃለይ ሰዓቤናት ኢለ በታ ቃል ደስ ኢላትኒ ንክብለኩም ደልየ ስለዚ ሓይልናሲ ኣብ ህድኣትን ኣብ ምውካልን ክኸውን ይደሊ ማለት እዩ ኣምላኽ ዝደልዮ ነገር ካባይን ካባኻትኩም ሲ ሓይልና ኣበይ ክኾን ኣለዎ ህድኣት ክህልወና ኣለዎ ስለዚ ኢሳያስ ክዛረቦም ከሎስ እግዚኣብሔር ኣምላኽ እቲ ናይ እስራኤል ቅዱስ ከምዚ ኢሉ ኣሎ እሞ እንታይ ግበሩ ብምምላስኩምን ብምህዳእኹምን ሲ እንታይ ክትገብሩ ኢኹም ትድሕን ኢኹም ምድሓንኩም ካብ ምንታይ እዩ ብምምላስኩም ኩሉ ግዜ ተመላለሱ ኣብ ቤት ኣምላኽ ተመላለሱ እሺ ክንድህን ኢና ሓደ መዓልቲ ሕጂ እንታይ ኢልዎም ብምምላስኩምስ ብምሕዳእኹምስ እንታይ ክትገብሩ ኢኹም ክትድሕን ኢኹም ስለዚ ኢልዎም ከዓ እንታይ ኢልዎም ሓይልኹም ጉልበትኩም ፀዓትኩም ኩሉ ነገራትኩም ሲ ኣበይ ይኹን ኣብ ህድኣት ይኹን ኣብ ህድኣትን ኣብ ምውካል ይኹን ብዛዕባ እቲ ሓይሊ ይርያ ነይረ ሓይሊ ብዙ ዴፊኒሽን ክርያ ኢለስ ብዙ ግን ብዝተኻለኒ መጠን ክፍትና እየ ሓይሊ ያው ናይ ስልጣን ምልክት እዩ ምሽ ሓይሊ ናይ ስልጣን ምልክት እዩ ወይ ሓይሊ ከዓ ናይ ጉልበት ናይ ሰብሲ ቅልፅሙ ኣብ ገዛውትና ነይሮም ኣብ ዘመኖም ዘበንካ ምሽ ሓያል ትኸውን ናይ ገዛውትና ሓያላት ኣለዉ ኣብ ገለ እዋን እጂ ብፍላይ እዚ ማስል ዘልዕሉ በቃ ሽግር ኢኻ ተበፅሕ በቃ ሹ ኣብቲ ገዛውቲ ሓያላት እዮም በቃ ዝወፅእ ዝኣቱ ሓይሊ ስለ ዘለዎም ማለት እዩ በቃ ሰጥሰጥ የብሉኻ ምስ ግዜኻ ንሳቶም ምስ ሓለፉ ካልኦት ሓያላት ይመፁ ማለት እዩ ሓይሊ ሲ ናይ ቅልፅ ምልክት እዩ ብፍላይ ድማ ናይ ሓደ ነገር ንክተወፅእ ወይ ከዓ ሓደ ነገር ፀዓት ክተምፅእ እንታይ ምግባር እዩ ሓይሊ የለይካ እዩ ብፍላይ ድማ እዚኦም ዓዲ ኣምላኽ ባርኮም ኣብ መሕረሲ የእትውና እንዲኦም ነይሮም ሰለስተ ተሓረስካ መጀመርያ ግን ሪኢኹም ኣይኹምሽ ኣይገብልዎ ኣዴታት ስለ ዘሎ ብዘይገድስ ኣቦታትካ እዚኣትኹም እተው ሕጂ እንታይ የብልዎም እትዮም ፑሽ ሓይሊ ግበር ኢሉሽ ሓይሊ ሲ እንታይ ምግባር እዩ ረዲኩም ኣሎ ማለት እዩ ሕጂ እንታይ ክብለለ ሓይልስ ፀዓት እዩ ፀዓትካ እዩ ወይ ከዓ ሓደ ነገር ክትገብር ሕጂ ሰብ ብዙሕ ነገራት ሓይሊ ኣለዎ ወይ ፍልጠትና ወይ ከዓ ገንዘብና ወይ ከዓ ቅልፅምና ኩሉ ነገራት እንታይ ይገብረና እዩ እሱ ሓይሊ ይበሃል ማለት ስለዚ ሓይልኹም ኣብ ምንታይ ክኸውን ኣለዎ ሓይልኹም ኣብ ህድኣትን ኣብ ምውካልን ክኸውን ኣለዎም ኢሎም ኣብ ካልኣይ ዜና መዋዕል 32:8 እንታይ ኢሉ ካልኣይ ዜና መዋዕል 32 ካልኣይ ዜና መዋዕል 32:8 እንታይ ይብል ኦኬ 32:8 ኦኬ እቲ ምሶም ዘሎ ቅልፅም ስጋ እዩ እንታይ ብሎም ኣሎ እቲ ንጉስ ክዛረቦም ከሎ እንታይ ኢልዎም እቲ ምሶም ዘሎ ቅልፅም ስጋ እዩ እቲ ክረዳኣና ውግና ድማ እንታይ ክገብረና ክዋጋኣልና ምሳና ዘሎ ግና መን እዩ እግዚኣብሔር ኣምላኽ እዩ እቲ ህዝቢ ድማ በቲ ዘረባ እንታይ ገበረ በቲ ዘረባ ንጉስ ቅያስ ድማ እቲ ህዝቢ ድማ በቲ ዘረባ ቅያስ ንጉስ ይሁዳ እንታይ ገበረ እንታይ ኢልዎም እቶም ምሶም ዘለው ነገራት እንታይ እሱ ምሶም ዘለው ቅልፅም ስጋን እዩ እንታይ ዝገብር እዩ ማለት እዩ ወዳቕ ነገር እዩ ይፈርስ እዩ ንግዚኡ ሓያል ይመስል እምበር
እንታይ ዝገብር እዩ እቲ ምሳና ዘሎ ግና ንሱ እንታይ እዩ እግዚአብሔር አምላኽ እዩ አንተም ሕዋተይ እቲ ምሳና ዘሎ ንሱ እግዚአብሔር አምላኽ እዩ እቲ ኣብ ቅድሜን ኣብ ቅድሜኹም ዘሎ ንሱ እንታይ እዩ ስጋ እዩ እቲ ምሳና ዘሎ ግና ንሱ እንታይ እዩ እግዚአብሔር አምላኽ እዩ እቲ ኣብ ቅድሜይ ዘሎ ግና ንሱ እንታይ እዩ ስጋን ኢልዎ ስለዚ እንታይ ግበር ኢልዎም ህድእ በሉ ሽኡ በቲ ንጉስ ሕዝቅያስ ድማ እንታይ ገበሩ ሓደ ህድኣት ከለወና አምላኽ ይደሊ በዚህን ሰለስቴን በፈላለይ ሓስቡ ብዙ ሰፊሓተኒ ግን ብሓንሳ ክጠቃለለን ደሊ ሓይል እንታይ ህድኣት እንታይ ምውካል ዝብል ነገራት ግን ብሓፈሻው ግና በዚህን ሰለስተ ጥራይ ጥምር ኣቢልና ክሪኦ ይደሊ ሓይልኹም ኣብ ምንታይ ክኾን ኣለዎ ኣብ ህድኣትን ኣብ ምውካልን ክኸውን ኣለዎም ስለዚ ሕዝቅኤል ክዛረቦም ከሎ እንታይ ኢልዎም እቲ ምሶም ዘሎ ቅልፅም ስጋ እዩ እቲ ንዓይ ንኣኻትኩም ኣብዚያ ሰዓት እዚኣ ደሸግረና ዘሎ ነገራት እሱ እንታይ እዩ ቅልፅም ስጋ እዩ ንሱ እንታይ እዩ ጠፋ እዩ እቲ ምሳይ ዘሎ ግና ንሱ እንታይ እዩ እግዚአብሔር አምላኽ እዩ ስለዚ እቲ ምሳና ዘሎ እግዚአብሔር አምላኽ እዩ ሽኡት ህዝቢ እንታይ ገበረ ሓደ ህድኣት ከሎና ህድኣት ዝግ ምባል እዩ ወይ ድማ ዋላ ሓይልኹም ምስ ኣብ ህድኣትን ኣብ ምውካልን ይኹን ኢልዎም ኣብ ኢሳያስ ዝበሎም እንታይ ኢልዎም ሓይልኹም ኣብ ምንታይ ይኹን ኢልዎም ኣብ ምውካልን ይኹን ኢልዎም ኣባ ከለና ከንብባ ዝደለኽዎ ኣብ ዜና መዋዕል በዓል ኣኸላ ኣብ ካልኣይ ዜና መዋዕል 16:8 16:8 እንታይ ኢልዎም ኢትዮጵያን ሊብያውያን ዶ ግዳ ምስ ኣዝዩ ብዙ ሰረገላታት ፈረሰኛታት ዓብይ ሰራዊት ኣይነበሩን እንታይም ነይሮም ኢትዮጵያውያንን ሊብያውያንን ዶ ግዳ ምስ ኣዝዩ ብዙ ሰረገላታት ፈረሰኛታትን ዓብይ ሰራዊት ዶም ኣይነበሩን ኣብ እግዚአብሔር ስለተመርኮስካ እንታይ ስለ ዝገበርካ ኣብ እግዚአብሔር ስለተመርኮስካ ግና ንዓታቶም እንታይ ገበረካ ዓቢድካ ሓበካ አምላኽ እቲ ዝደልዮ ነገራት ሕጂ እንታይ እዩ ብህድኣት ክንነብር አምላኽ ይደልየና ኣብ ህይወትና ብዙ ሓንጎጭጎጭ ኣሎ ብዙ ማዕበላት ኣሎ ነገር ግና ተወክልትናስ ኣበይ ይኸውን ኣለዎ ስለዚ እንታይ ኢሎም ኢትዮጵያውያንን ሊብያውያንን እንታዮም ኣዝዩ ብዙሕ ሰራዊት እዩ ዘሎ ብዙሕ ሰራዊት እዩ ዘሎ ንስኻ ግና ኣብ እግዚአብሔር ስለተመርኮስካ መርኩስካ አምላኽ ስለዝኾነ ግና ንዓታቶም እንታይ ገበረካ ዓቢድካ ሓበካ እግዚአብሔር ነገራትና ዓቢድና ኣይሕሊፉ ክበና ምንታን ክኽእል አምላኽ ንደልዮ ነገራት ወይ ከዓ እቲ ታሽም ዝገብረና ነገራት ማዕበላት ይኹን አምላኽ ዓቢድና ምንታን ክህበና አምላኽ ዝደልዮ ነገር እንተልዩስ ኣብ አምላኽ ንወከል ተወክልትና አምላኽ ይኹን ኣነ ብዛዕባ እምነት ይርያ ነይረ እምነት ኣብቲ ዕብራውያን ዘላስ እምነት እንታይ ኢልና ንገልፃ ነርና ኣብቲ ዕብራውያን ዘላስ ዕብራውያን 11 እንታይ ይብል እምነት ግና ነቲ ተስፋ ዝግበር ነገር እርግጽ ምግባር ያ ናይቲ ዘይራኣይ ነገርካ ምርዳእ እያ ኢልዋ ምሽ እምነት ማለት ነቲ ተስፋ ዝግበር በዚ ኣነ ትምህርተይ ክርያ እምነት ማለት ምውካል እያ በዚ ሕጂ ትምህርተይ ዝብለኩም ዘለኹ በቲ ሕጂ ምውካል ሕጂ ንኣብነት ሰባት ትውከሎ ሰብ እንታይ ስለ ዝገበርካ እዩ ስለዚ ኣመንካ እዩ ምሽ ትውከሎ እሞ ወይ ከዳዓካ ወይ ጠልመካ ወይ ገለ ይኾነካ ሹ እንታይ ትገብሮ እምነቱ እንታይ ይገብር ኣሎ እሱ ሕጂ እምነቱ የፍርሳል ሕጂ ምውካል ማለት እምነትካ ኣብ ምድሪ ባይ ማለት እዩ ንኣምላኽ ክንውከሎ እንተዳ ጀሚርና ንኣምላኽ እንታይ ንገብሮ ለና ንኣምኖ ለና ማለት እዩ ነቲ ዝዓመንካዮ ሰብ እንታይ ትገብሮ ንኻ ኣይትውከሎ ንኻ ክንውከሎ ንኽእል ነገር ዝዓመናዮ ክኸውን ኣለዎ ሳምታይምስ ኣብ ብዙሕ ኣብ እርክነ ድዩ ኣብ ላይፍና
زعمن كاي سبي طلمكا مش انتي شو سبرسل لبي تسيرو تزعمن كو طليمون قال تبلومش وي كاب صراحه قال حدا تاشمي قبريكا هجي امين كاتهبو لبخا وي كا امين كا نغرات كاتهبو مس فرسكا انت يخون هجي امنت ስለተحضر يخاو املاك كمانم نمانم كمانم غزي زي املاك كنوكل املاك يدلي تي فتحي كمص زخل كابي اب املاخي نغراتنا سلازي انت ايلو اب اغزيابير ስለተወከልካ امبر سراويت ኢትዮጵያውያን ሊቢያውያን በዚህ ሂጅ ዘሎ ኢትዮጵያ ይኮነን ያው ኢትዮጵያ ትጸሊም ህዝብ እንዲ ዝብሎ በሐፈሻው ብዙ ሰራዊት ነይሩ ስለዚህ እንት አይሉም እሳቶም እኮ ብዙ ሐቴም ነይሮም ነገር ግን አንስኻ አና በአምላክ ስለተወከልካ እግዚአብሔር ድማ እንዳይገሩ የህሊፉ አቢድካ ሐበጋ ስለዚህ ኃይልና አብ ህዳአትን አሞካልን ከሆን አምላክ ይደለይና አምንታይና ዘለና ሕጂ እተና አብራና ንስዕሮ ሰዓሪ ወይ ካትን አብራና ብዙ ፋይትና ንገብር አብና አብራና ምሽ ክንልወጥ ሓደ ነገር ክንገብር ያው ዘሓሽና አብራ ክንገብር ብዙ ኃይል ነጥፈና ኤነርጂ ነጥፈና ምሽ መጥፋ አይኮነን ትሽግሩ እትጻሪ አይኮነን ትሽግሩ እትትገብሮ ነገራት ግና ኃይለይ በአኻዩ ይልኩምና አምላክ ተወከልዎ እቲ ዝገብሮ ዘለኹን ስኻ ስለ ዝረዳእኻኒ ነዚ ዝገብሮ ዘለኹ ኢልኩምና አምላክ እንታይ ግበሮ ክሬዲት አብዎ ሓደ ግዜ በኃይለይ ትብልዎ ነገራት ከሎ የብሉን አነ ንስኻትኩም መን ኮይናይና ተሲና ለው ማዓልት መጺና አምላክ ስለ ዝረዳእኒ እዚ መጻኹ ኢልና ለአምላክ ከነቦ ኃይሊ ስለ ዘለና አይኮንና ነዚ ጌርናዮ ስለዚህ ኃይልና አም ህዳአትን አምውካልን ከሆን አምላክ ይደሊ ስለዚህ ግን ሐድ ክንከላለና አምላክን ክንውከሎ ክንከላለና ስለዚህ አብ ዘጻአት 11 ግብጽ እስራኤል ካብ ግብጽ ከወጽ ከሎ እስራኤል ካብ ግብጽ ተናይ ሞዳታ ሰዓት ከወጽ ከሎ እስራኤል ሲ ሙሴ ህዝቦም ከወጽ ከሎ ሲ አንቱም ሰባት አውሽጥኩም ብዙ ማዕበላት አለ አባይና ባኻትኩም ናሐልፎ መገድታትና ብዙ ማዕበላት አለ እስራኤል ከወጽ ከሎ እቲ ውጻ ዝበሎ እግዚአብሔር ምኻኑ ፈሊጡ አብ ቅድሚው መስመጸ ቅድሚው እንታይ አለ ባህሪ ኤርትራ አለ ህይወት አብ ከምዚያ ዘላ ቅድሚት ተኸድካ ማዕበል ባህር አለ አቤት ነደሪ ተበልካ ድማ ፈርዖን ሰራዊት አለ ህይወት ከምዚያ አቴናትኩም ህይወት ከምዚያ ወይ አብ ከምዚያ ትነብር ኩላትና ምክንያቱ ነቅድሚት ተኸና አብ ቅድሜና ዘሎ ማዕበል ባህሪ ኤርትራ ደው ኢሉ አሎ እስራኤል ድማ እንታይ ገይሮ አዝዩ ተረበሸ አዝዩ ተናወጸ ምስራኤል ንሙሴ እንታይ በልዎ ንስኻስ ቀደሙን ኢልናካ ነርና አብ ግብጽ ዶ መቃብር ተሳይኒ ስለምንታይ ነዚ ነገር እዚ ከም ዝኸውን ንፈልጥ ነርና ስለምንታይ ካቡ አውጻኻና ኢሎም ንሙሴ እንታይ ገበርዎ ሃገሮም ሮሙሉ ይብለና ሙሴ ድማ እንታይ ኢልዎ አባ ተዛረቦ እንታይ በልዎ አብ ዘጻአት 14 ሪኦ አብ ዘጻአት 14 ካብ ሓረስ 15 ዘሎ ከተንብዎ ሽንታይ ኢሎም ህድእ በሉ አምላክ ክገብሮ ዝደለየ ነገራት ሕጂ ክትሪኢኹም ኢልዎ እስኪ ህይወትኩም ራይዎ ቤትኩም ራይዎ ማዕበላት ከምዚ ክብል ከሎ እስራኤል አብ ከምዚ ኩነታት ነይራ ንቅድሚት ተኸደ ዘይስገር ባህሪ አሎ ነድሪት ተበለ ሰረገላታት ሰራዊት ፈርዖን ከትፎኦም ዝመጻ ኃይል አሎ ስለዚህ አብ ከምዚ ኩነታት አቱም ሰባት እቲ ዝሓይሽን አብ አምላክ ምውካል ጥራይ ብንሓልፎ ጎደናታት ንሕለፍ ስለዚህ ለኩም አብ ማዕበላት ኢና ንነብር ብዙ ገልጠምጠም ይመጽእ ብዙ ሓንጎጅጎጭ ይመጽእ ስለዚህ ከምንታይ ትኸውን ከምዚያ ትኸውን ሽኡ እንታይ ኢሎም ሙሴ ድማ ህድእ በሉ ኢልዎ አምላክ ክገብሮ ዝደሊ ነገር ሕጂ ክትሪኢኹሞ እንታይ ግበሩ ብሕድኣት ተዋተይ ህድኣት ኩኑ እንተዳ ሓዲእኹም ነገራትኩም እንታይ ክገብር you know sometimes أنا حنت نيجي بحر صوب دسالات تحريقة يا عافية أسوأ بيله ويتم كبلالن ويكاب
ሙሉ መዓልቲ ከምሳ ኢለት እንታይ ከውፅኦ ገለ ቃላት ከምቲ ኣርከ ዝበልኩም ሻወር ያእትን ያነ ብተኻለነ መጠን እንታይ ትገብር ሕዋተይ እጂ ነውፂ ኣብ ህይወትካ ክመጽእ ከሎ እንታይ ካ ትዛረብ ዘይተደለየ ቃላት ኢኻ ተወፅእ እንታይ ትገብሮ ዝሓረቐ ሰብ ህደበል ቀስበል ህደበል ካኸተብሎ ምክንያቱ እቲ ዝውሰኖ ውሳነ እንታይ ስለ ዝኾነ ከቢድ ስለ ዝኾነ ዳሓራይ ኣዝዩ ፍላይ ድማ እዚኦም መንስያትካ ትንእስነትኩም ክናውፀኩም ከሎ እንታይ ግበሩ እቲ ዝደፍእ ሓይሊ ክደፍእ ከሎ እንታይ ግበሩ ነፍሰይ ግና ክትሓድያ እቲ ኣምላኽ ክገብረለይ ዝደለየ ነገራት ሕጂ ክርየ ስለዚ በቲ ኣብ ውሽጠይ ዝድፋዕ ኣይኮንኩን ዝድፋዕ በቲ ኣምላኽ ዝበለኒ ዝምራሕ ኢልኩም እንታይ ግበሩ መን ኣሎ ከምዚ ዝበልክኩም ዳይ ተኣተወ ረይዋ ፅረይቲ ማይትያ እምኒ እትየላኻ ሓቂኻ ረይዎ እስኪ ከምዚ ገይረ ቀልጢፉ ድሰትዮ መን ኣሎ ካባኻትኩ መን ኣሎ የዶ ሃፍተይ ስተይለ ከምዚ እንዳገበርኩ ፅሪቲ ማያ እምንላእታ መዓት እምኒ እዩ ዘለዎ ርስሓት ኣለዎ ህፃ ኣለዎ እስኪ መን ኣሎ ደፋር ሰብ ብሰቲ ካባኻትኩም ኢለ ኣነ እኮ እጂ ማን ኣሎ ደፋር ሕዋተይ ህይወትና ከምዛ እንዳገበርና ኢና ንሰትያ ዘለና ከምዚያ ትናጎፅ ዶ እቲ ናይ ኣምላኽ ሰብ ግን ኣነ ንስኻትኩም ኣምላኽ ዝደለየና እንታይ ክንገብር ኣለና ረይዎ እዚያ ረይዋ ከምዚያ ትብል ኩለን ክትሓዲ ኣይከኣለትን ክሓዲ ኣይከኣለን ምክንያቱ እቲ ክሰትዮ ትኽእል ነገራት እንተዳኣቡ ከሎ ተሃዊካ ሰቲኻዮ እንታይ ትኸውን ኢኻ በላሽኻ ተሓሚምኩም ትሞትኹም ግና እንታይ ኣለዎ እንታይ ትገብርዎ ቀስ ተብልዎ ክሳብ ዝውድቕ ትሪእዎ ረይዎ ቀስ ምስ ሓደአት ዝግ ምስ በልአት እቲ ርስሓት ምስ ወረደ ረይዋ እንዳፀረየት መፅያትለይ እጂ ክሰትያ ክእል እያ ህድእ ትበል ቀስ ምስ ሓደት ክሰትያ እያ ሕዋተይ ህድእ በሉ እሺ ህድእ በሉ ነቲ ዝተፀዋናሉ ፅዋዕ ምንታን ወረስቲ ክንከውን እንታይ ግበሩ ህድእ በሉ ህድኣት ክህልወና ኢለ ኣለዎ ስለዚ ከምዛ ዝበልክኹም ኩሉ ግዜ ህይወትና እንታይ እያ ኣብ ከምዚ ሓንጎጭጎጫ ዘላ ነገራት ናብራ ቁጠባ ደግ ብዙሕ እንታይ ይገብር ንውሽጢኻ እንታይ ይገብሮ ይርብሾ የናውፆ ነገር ግና ኣምላኽ ኣባይ ናባትኩም ዝደልዮ ሓይልኩም ኣብ ህዳእትን ኣብ ምውካልን ይኹን ኢልዎ ኣብ ምውካልን ኣብ ምሕዳን እንተዳ ኮይኑ እግዚኣብሔር ዝገበሮ ነገር ድማ እንታይ ክትገብሩ ኢኹም ክትርእኹም ኣምላኽ ዝገበሮ ነገር ክትርእዋ ኢኹም ፀላይ እንታይ ከገብራ ክእል እዩ ተጎስጎፃ ክእል እዩ ነገራት እኳ እንተጎስጎፀለይ ኣነ ግና ኣብ ኣምላኸይ ክሓድየ ነገራተይ እኳ እንተተናወፀ ኣነ ግና ኣብ ኣምላኸይ ደው ክብለ ስለዚ ኣብ ሉቃስ እንተዳ ኣሪኾሞ ኣብቲ ቃል ኣምላኽ ሉቃስ እግዚኣብሔር ኢየሱስ ክርስቶስ ናብ ማዕዶ ባሕሪ ንሳገር ምስ በሎምሲ ኣባሪዎ ኣብ ሉቃስ ማሪቆስ 4 ዘለ ሓሳባት ከም በባህሸኒ ማሪቆስ ዶክተር ማሪቆስ 4:35-40 ሓደ እንታይ ይብል ማሪቆስ ኦኬ 4:35-40 ሓደ እንታይ ኢሉ በታ መዓልቲ ዲያ ድማ ምድሪ መስመሴ ናብ ማዕዶ ንሳገር እንታይ በሎም ነቶም ህዝቢ ድማ ኣፋንዩ ድማ ንኦም ከምታ ዘለዎ ምሳታቶም ብጀልባ ወሰድዎ ካልኦት ጀልባ ካምሱ ነበራ
هبوبلا برتو نفاس دما كونه تا جلبا كسات تملئ معبل نابتا جلبا تا جبره أحتوه تا جبره كساب دحرين تايلوم نسو جنا بوجن دحريت انتا غيرو نيرو جلبا تترئيسوس دقيسو نبره يبل دحرين تايلو تترئيسو دقيسو نبره اتنسيوم دما ممهر كنطفدو قد يبل كان بلو تاي بلو كنطفدو قد يبل كان مسبلو ريوا بتاع 39 تايلوم تنسي دما ننفاس انتا غبره غنهو نبحر دما سقبلي هد بل هد بل بلا اتنفاس دما زك بلا عبي هدعاتو دما كونه ريوا يسوس زعكل املاح زعكل اتياباين اباخاتكم زلو كاب كله يعبي سلازي اتمسوم زلو كابتم عبلات كم زعبي هجن تاي غيرمالو توكلتو هجسو انتاي زدلي معرخن لي كم توكلوي مغنياتو زدق اساس نبحرن نفاسن زز املاح ايوس سلازي معرخن ديم توكلو موزلو معرخن ديم نو امينو موزلو سلازي نسوغن دق اسا يبلنا نساتهم دما نتما عبل مسنا وصم بتساتهم ممر كنطفدو قد يبلكان يلام تاي غيرمو اتسيمو السو دما انتاي غبريلوا نفاسن بحرن تاي غبريلوا شو حد مسفلت واو حقي سخس ودهي املاح نبحرن نفاسن ززس زس من يلو اب هداتي ونا املاح تفلطوا اب هدات كبر املاح يخم تريو اب هدات نغرات مستناوصس سلازي انت يلو ابت معبل انداتناوص خلو يكونن كبر اريوم مجمرتا نت معبل انت غبره صط عبلو هد بلي بلا يلو هد مسبلت انت غير وايشو نسخاتكم غدولو امنا دما بلام لنا تايلوم نفاس تنسيون نفاس غنخو نبحر دما بلي هد بلي تنفاس زق بلا ابي هدا دما كونه نسو دما سلامنتا يخم كم زفرحكم كم يخ امنتكم يبل امنتكم امنت دو يبلكم بلا مخنياتو امنت تايكم لكم الله موكال سوكلكم مس اتزعمنكم وي ايزو استوكلنايو اتي زعمناي زعمنكا يخات وكلو زي عمنكا هي ايتوكلونها سلازي ان امنو نغرات نوكلو نغراتي سب بغنزبو زعمن تدا خوينو اب غنزبو انت يغبر يوكل سلازي خا والابتي عشا سباي زبلو تا عشا سباي دما توكلتو ابي نيرو افت غنزبو نيرو مش نفسي تزعكل نغر خزينه الكلخو بقى نولدو ولدو دساغر حات دليبل كلخو سلازي بالستيلوا توكلتو ابي نيرو تغنزبو نيرو صقو ابت غنزبو نيرو ملا እግዚአብሔር ደማ ታሻ ይሉ ملا احمد كو هجي مشات مسيكو وزدغا مسيل سلازي تزعكب كاي خنا بيلو فاتي حيلهم ابو املاح يخون سلازي ابي يهودا املاح انت فقيدو بهيوت انت لنا نعمتا كمز خنغبرينا دابلون بر انتي تغبرو بتمكحتاي تخيدو نعمتا كمز غبري كمز غبري كندز ماكينا فونني كندز እንዳበልኩም እንታይ ትግበሩ አምላክ እንተዳ ፈቂድዎ በህይወት እንተዳ አለ ከምዝ እንታይ ከገብረ ምክንያቱ ተወክልትና ካብ ገዛ ርእስና ደይኮነ ካብ አምላክ ምክንያቱ ንዓመታ መን ክጸንህ ይልካሎ መን ከምዝ ክትገብር ይልካሎ ነገር ግን እንታይ አምላክ ይደሊ ዘሎ ማለት ኣብ ኩሉ ነገራትና እንታይ ግበሮ ንአምላክ ንወከሎ አምላክ በህይወት እንተለኹ مسخ كسابزان تبصخاني توكلتين اباخاي انا دما كمزي كمتي كمتا كمزي خغبري لكم تاغبرو توكلتكم سلازي خا انتاي لو حيلكم سي امنتا يكون اب هداتن اموكالن يكون نعملاح توكلوا نعملاح تاشبلوا سلازي خاي تمعبل مستناوصه نغرات مستزر ابرفشان تدخليكم حبيبتكم هدأ بالبلوح نفسي هدأ بالبلوح شو اتنا غرات املاح انتاي كم دسرخ نرينا ولا ريو يسوس كون اتما عبل صط مسبلايو املاحنتو واو يلا
ከምዚ መደናገር ሸቃጣይ ነገራት አሙጽ ጸበለካሙ እንታይ ገበረከ እንታይ ዝገበረከ ምሽ ኣብ ኢትዮጵያ ኸይደ ከለኹስ ሲስተሬና ዓና ሾፒንግ ኢላ እንዲ ኣብ ሞል እንዲ ከን እጂ ብጣዕሚ እዮም ዘደናግሩኻ ሃረይ ከይተረዳእኒ 25 ኪሎ ናይ መርዓ እንዲ 25 ኪሎ ሽጉርቲ ኢልና ኢላትኒ ለካስ በብ ኪሎ ኢኻ ትገዝእ ምክንያቱ ፅቡፍ ክትገዝእ ወይ 5 ኪሎ ትገዝእ ካብዚያ 5 ኪሎ እንታን ፅፉ ብሓንሳ ነኻ 50 ኪሎ ኢለ እዮም ትፈልጡ ዲኹም እቲ ብላዕሊ ዘሎ ዝላዕሊ ዘሎ ፅሩ እዩ ውሽጡ ዘሎ ከዓ ኣይኮንካን ክትበልዖስ ተሰኪምካዮ ከማን ተሰኪምካዮስ ወንጀል እዩ ገዛልሱ ሕጂ ዓቢሎስ ካብ ላዕሊ ጊሩስ በታ ውሽጡ በጣ ሁሱስ አቢለ ኖ ሕደበል ቀስ አነ ዝደሊ ፅሩይ ክወስዶ ደደኹ ሓረይ ኣምባጋሮ ኮይኑ ሾ ኖ ኣስረይኻኒኻ እጂ እንታይ ክብለኩም ደልየ ኣብ ምድንጋር እንታይ ይገብር ኣብ ትሕድዓት እንተዳሕሊኻ ግና ነቲ ዘድልየካ ኢኻ እንታይ ትገብር ፒክ ትገብር ነቲ ዘድልየኩም ሕድዓት እንተዘይብልኩም ግና ሕድዓት እንተዘይብለይ ግና ተሰኪምኩሞ ትኸዱ ዋጋ ከፊልኩም ገንዘብና ከፊለስ ተሰኪሜ ዝኸይድ እንታይ እዩ ሰዓት ዝኣክል ኣምባጋሮ ኮይኑ ኣቤት እሞ ኢለሾ ቀደም ትግርኛ ክኸውን ከሎ እንተዝኸውን ነይሩ ማለት ያው ትግርኛ ተረዲኩም ሻለ ኣብቲ ፍሩሕ ነይሮም ትግርኛ ቃላት ሾ ምሽ ሾ ነይሩ ተትኸውን ገሌለ ዋው ኮይ ኣውንዲ ነይሩ ኣይነበረን ንዓይ ክትፅዋዕኒ ነርካ ኣይ ኖ ሕጂ እንታይ ክብለኩም ደልየ ህይወትኩም ቤትና ኣብ ውሽጢ ቤትና ወላትዮ መንስያት ኣብ ኩላትና ቤትና ነፍሰይ እንታይ ግበር በልዋ ስለዚ ዳዊት ነዚ ምስተረደ እንታይ ኢልዋ ነፍሰይ እንታይ ትግበርኒ ኣይትረብሽን ኣይትሃውኽኒ ምክንያቱ ክትርብሾ ከላ ነፍሱ እንታይ ክስጉምቲ ከም ዝውሰድ እንታይ ገብር እዩ ፈልጥ እዩ ስለዚ ሓይልኹም ኣብ ህድኣትን ኣብ ምውካልን ይኹን ኢልዎ ስለዚ ኢየሱስ ስለምንታይ ሕጂ እንታይ ኢለኩም ኣለኹ እምነት ምውካል እያ ኣበይ ተወኪልና ኣለና ኣበይ ተወኪሉ ኣለኹ ተወክልትና ኣብቲ ዝኣመናዮ እዩ ስለዚ እቲ ዝኣመናዮ ዝተወከልናዮ ንሱ እሙን ኣምላኽ እዩ ስለዚ ከዓ ኢልዎም ሰራዊት ሊብያውያንን ኢትዮጵያውያን ብዙሓት እዮም ነይሮም ንስኻ ግና ኣባይ ስለተወከልካ ኣምላኽ ድማ ይሕሊፉ ኣቢድካ እንታይ ገበረካ ስለዚ ዳዊት ኣብ ቅድሚ ጎልያድ ክበኣስ ከሎ ስታ ኢልዎ ንጎልያድ ንስኻ ዳዊት ተወክልቱ ኣበይ ነይሩ ናብ ኣምላኽ ነይሩ ሕዋተይ ተወክልትና ክነዕርዮ ክንክእል ኣለና ሕድኣትካ ክህልወና ኣለዎ ብሕድኣት ንንበር ሕዱዓት ክንኹን ሕዱዓት በቃ ኣብ ኩሉ ኮሚኒኬሽንና ሕድኣት ይሃለወና ዝበዝሕ ኮሚኒኬሽንና ዝናወፅ ሕድኣት ስለ ዘይብልና ኢና ምሽ ሓደ ሓደ ግዜ ንቋያቆዶ ብጣዕሚ እንታይ ኢና ዘለና ሹ ትፍረ ነገር ትስእኖ በቃ ማለት ሕድኣት ስለ ዘይብልና ተሓይሉ ሓደ ተሓይሉ ሕጂ እንታይ ይኸውን ሕድእ እንተይልና ግን እንታይ ንገብር እቲ ምንጪ ነገራትና እንታይ ንገብሮ ምንጪ ሕማምና እንታይ ንገብሮ ነወፃ እዚያ ዛታ ሕማም እዚያ ታ ሕማም እዚያ ታ ፎሲልና ንኸይ ንገብር ኢና ክንከይና ስለዚ ሓይልኹም ኣብ ሕድኣትን ኣብ ምውካልን ክኸውን ይኽእል እዩ ዋላ ኣብ ግብረ ሐዋርያት ኣንብቦን 27-22 ዘሎ ብዛዕባ ጳውሎስ ረእይዎ ታሪክ ጳውሎስ ተተሓይዙ ተኣሲሩ ንሮማ ክኸይድ ከሎስ ኣብቲ ማዕበላት እንታይ ገይርዎም እቲ ማዕበል ምስ እናወፆም ኣብቲ 27 አንብቦ ጳውሎስ እንታይ ኢልዎም ሾ አንቱም ሰባት እንታይ ግበሩ ሕድእ በሉ እቲ መልኣኽ እቲ ዘምልኾ ኣምላኽ እንታይ ኢልኒ ቀደሙ ነጊረኩም እየ ነይረ እንተትሰምዑኒ ነይርኩም እንታይ ኢልዎም ከምዚ ኣይምኾንኩም ነይርኩም ስለዚ እንታይ ግበሩ ሕጂ እውን እንታይ ግበሩ ብጀካ እዚያ መርከብ ካብ ህይወትኩም ሓደ ሰብ ዝጠፍእ የለን እሞ እንታይ ግበሩ ሕድእ በሉ ንሳቶም ግና እንታይ ክገብሮም ሓሲቦም ነይሮም قتلوهم يوم حسيبهم نيرو مخنياتو فواتي شو باولوس تايلو هدئ بلومو نسو تزملو أملاخ تزاربني أمون مخانو كتريو
ዋተይ ኣብ ሕዳት ክንገብር ኣምላኽ ይደልየና ስለዚ ሓይልኹም ኣብ ሕዳትን ኣብ ምውካልን ክኸውን ኣምላኽ ይደሊ ኣበናይ ነውፅ ኣለና ኣበናይ ማዕበል ኣለና ኣበናይ ዕድመ ኣለና ኣነ ንስኻትኩም ንፈልጥ ግና እንታይ ኢለኩም ኣናተይ ናታትኩም ህይወት ከምዚያ ኣነ ግና ኣብ ማእከል ኮይነ ብሕዳት ንኣምላኽ እንታይ ክገብረ ከምልኸ እቲ ዘምልኾ ኣምላኽ ንሱ ኣምላኽ ኢልዎ ስለዚ እንታይ ኢልዎም ብድሕሪት እኳ ጸላእይን ክውሕጠኒ እንተመፀ ብቅድሚት እኳ ኣይተሳገር እኳ እንተበለኒ ንዓይ ግና ክርብሸኒ ዝኽእል እኳ እንተኾነ ስለዚ ኸ ኣብ ህይወትና ረብሻ ዝመጽእ ምሽ ንኣብነት ዝኾነ ነገራት ምስ ተናወፅና ወይ ናብራ ድዩ ብቁጠባ ድዩ ብገለ እንታይ ኢና ንገብር ዝበዝሕ ውሳነታትና እንታይ ዝኸውን ጌጋ ይውሰን ምሽ ጌጋ ይውሰን ወይ ነገራት ይፈርስ ወይ ካክ ገንዘብ ተባኽን ከምኒ ዓድና ምስ ሓረቀ ኸይዱ የብሎ ቢራ ድሰትዮ ወይ ከኣልኮል ድሰትዮ ኣገስ ዝመስለካ ነገር ግና ከምኡ ኣይኮነን ነገር ግና ምስ ተናወፅኩ ግና ናብ ኣምላኸ ኢደይ ከልዕል የብልዎ ነገር ግና ምስ ተበላሽወኒ ኣነ ግና ናብ ኣምላኸ ከልዕል የብልዎ ኣነ ግና ኣይትሳገር ኢኻ ይብሉ ኣብ ቅድመይ እንተኾነ ባህሪ ኤርትራ እኳ ኣብ ቅድመይ እንተኾነሲ ኣምላኽ እኮ ይፈልጥ እዩ ምክንያቱ እቲ ንዓይ ንኣኻትኩም ዝፀዋዕና ኣምላኽ ንሱ እንታይ እዩ እሙን እዩ ስለዚ ኣብ ቅድመይ እንታይ ኣሎ ባህሪ ኣሎ ኣይትሳገርኒ ካብለካ ኣሎ እስራኤል ድማ እንታይ ይገብር ኣሎ ይናወፅ ኣሎ ይርበሽ ኣሎ ትርበሽ ኣለኹም ዶ ንርበሽ ዶ ኣለኹም ነገር ግና እንታይ ግበሩ እደበሉ ብሓይልኩም ክትፈትሕዎ ኣይትፅዕሩ እቲ ሓይልኩም ኣብ ምንታይ ክኾን ኣለዎ ኣብ ኣምላኽ ሓይልና ጻዓትና ህድኣትና ታሽን ገብሩ ስለዚ ኣጅርይዋ ፅረይቲ ኣይ ውሽ ሰትየ ዶ كتاب أنا بتعنا نساخة تحصل عيتي كوانت أجرجرت تتجبريا سكلات بلي تسأل أيو استلا على لكم نسو زك انت دايلكم هدأ انت دايلكم نسو انت جبري انت قبل لكم ايه شو نساخاتكم دمع هيوتكم كتعمي نابراخم كتعمي نابراخم نكتعمنا نعملخ من تانكحشو نعنا من تانكحشو انا نعمل عليه انتي نكبر كن حد املاخ يدلينا سلازي الله خلت ساعات علني ابي ارمياس وانت زاريبو ارمياس اسشوعات ارمياس اسشوعات انتايبل ካብ ሸውዓተ ክሳብ 8 እንታይ ብሎ ኣብ እግዚአብሔር ዝውከል ኤርምያስ 17 ካብ 7 ክሳብ 8 ዘሎ እንታይ ዶ ኣብ እግዚአብሔር ዝውከል ትጽቢቱ ካብ እግዚአብሔር ዝገብር ሰብ እንታይ እዩ እንታይሱ እንተም ሕዋተይ ኣብ ኣምላኽ እንተዳ ተወኪልኩም ኣምላኽ እንታይ ኢሉ ይነግረኩም ብሩኻት ክብለኩም ብሩኽ ውላድ ክብለኩም استبارخنا من تان كنكون عب أملاخ نوكل أتيد سجر دي مسل كو أنت زي سجرنا أنا جنا توكلتين بخايا شني بلوه أنا جنا بحيلين زي قدين تاي قبروني أي سجروني كسجرون تدا خوينه تاي قبره شو يكويريو نموسين تايلو موسيرو شو موسين تايلوم هدبلو مسولم سي زيابير كان تايلو خا موسي عبيد كاس انت الله بتر الله واتي سلطان املاخ ابانا الله حيل املاخ ابانا الله هدي مسفلنا املاخ انت خبلكي واو تقالي طبابكم ساخلو اي غبري بس يا طباب غير كنت اي غبريو اغراتكي بيت كنت اي غبريو قنيه انت ودي نبيت كنت اي غبرو يالو تحتي كنت اي غبر محرتات تبلك محرتات مغنياتو طباب تركب نتي كي تساغر زخلكلكا ነገር ስለዚህ እንታይሎ ሙሴ እንታይሎ አቤት ካንተ ያለው አትሪሎ ዋቴ
ጥበብ ኣምላኽ ዘለና ሰባት ኢና ንእስነትና ብፍላይ ንእስነት እውን ምስ ሸገረና እንታይ ንግበረሎ ኣምላኽ ድማ እንታይ ይገብር እዩ ጥበብ እዩ እቲ ጥበብ ዝህብ ኣምላኽ ሳና እዩ ስለዚ እንታይ ኢልዎም ኤርምያስ እንታይ ኢልዎም እቲ ናብ ኣምላኽ ዝውከል ኣብ እግዚኣብሔር ዝውከል ትፅቢቱኻ ኣብ እግዚኣብሔር ዝገብር ሰብ ብሩኽ ይኾን ንሱ ከመዩ ከምታ ኣብ ጥቓ ማይ ተተኸለት ሱራኻ ኣብ ሩባ ዓቢሉ ዘሳፍሕ ኦም እዩ ዋዒ እንተመፀ እንታይ ይገብሮን እዩ ኣይተፍርሖን እያ ቆፅላኻ እንታይ ይገብር እዩ ለሚዑ ይነብር ምክንያቱ እንታይ ስለ ዝኾነ ኣብ ኣምላኽ ስለ ተወከለ ትፅቢቱ ናበይ ስለ ዝገበረ ኢኖ ሓደ ግዜ ኣብዚያ ኖቨምበር ናይ ምርጫ ግዜ ምሽ ዝሓለፈ መሪፅና ኢና ምሽ ኩላትና ኣነ ማለት ብሓፈሻዊ ማለት እጂ ብፍላይ ትውክልትና ብኣምላኽ ነግበሮ ባይዘወ ክብለኩም ደልየ እቲ ተመፂቱ ለውጢ ከመፅእ ኣይክእልን እዩ ለውጢ ግና ካብ ኣምላኽ ይበልዎ ምክንያቱ እንታይ ኢልዎም ንሱ ከደህነና እንታይ ትበሉ ንሱ እንታይ ከገብረና እዩ ከደህነና ይክእልን እዩ ከደህነና ዝኽእል ንስኻ ኢኻ በልዎ ሽኡ ልቢ ነገስታት ኣምላኽ ድማ ኣቢዱ እዩ ከምቲ እሱ ዝደልዮ ገይሩ እንታይ ገብሮ እዩ ለካ ህዝበይ ለካ ደቀይ ኣባይ ስለ ተወከሉ ኣነ ድማ ነገስታት እንታይ ገብሮም ኣቢደይ ስለ ዝኾነ ከምቲ ኣነ ዝደልዮ ብዙሕ ግዜ ንውከሎም ስለ ንኸውን ነገራት ንውከል እሞ ከምቲ ንደልዮ እንታይ ይኸውን እዩ ስለዚ ኩሉ ግዜ ክንውከሎም ንኽእል ኣብ ዝኾነ ለውጢ ንኣምላኽ ንቀደሞ ኣምላኸይ ናባኻ ምውካል የሸኒ ትውክልተይ ንስኻ ኢኻ መጻኢ ህይወተይ ንስኻ ኢኻ ንደቀይ እውን ንስኻ ኢኻ ኢልኩም ናዕባ ኣምላኽ ከተልዕልዎ ስለዚ እንታይ ኢልዎ ዋዓይ እንተመፀ ንሱ እንታይ ይገብርኒ ኢልዎ ዘለዓለም ድማ ስለዚ ትውክልትና ናብ ኣምላኽ ንግበር ኣብ ህዳኣት ንንበር ስለዚ ንሱ ከምታ ጥቓ ኣብ ማይ ተተኽለት እያ ኢልዎ ቆፅላኻ ለሚዓ ይነብር ብዓመት ደርቂ እውን እንታይ ይገብርና ኣይትነክርን እያ ህንኩረ እዩ ዝመስምሽ ህንኩረ እያ ኣይትነክርን ህንኩረ እያ ተሕንክሮ ዶ ሽያኻ ፈርከሽከሽ ተብሎ ቁምስል ኣይትብልኻ ለሚዕኻ ካ ትነብር ለሚዕኸኹም ትነብሩ ኣብ ቤትኩም ሓጎስ ይዝኸውን ምክንያቱ ሕጂ እንታይ ክብለኩም ደልየ ሓጎስ ይኸውን ማለት ኣይኮንኩን ነውፅየለን ማለት ኣይኮንኩን ነገር ግና ማዕበላት ከምዛ ዝበልክኹም እዩ ብድሕሪት ማዕበል እዩ ብቅድሚት ማዕበል እዩ ብቅድሚት ኣይትሳገርኒ ኢኻ ይብለካ እዩ ሓደ ግዜ ኣብ ውሽጢኻ ኣሸጋሪ ቁላ ይፀንሓካ ምሽ ስኻ እንታይ ትገብር ትናወፅ ሓደ ግዜ ሰበይተይ ማዕረ ያናዊፆም ጫው ኢሎም ሰናወፅዋስ በቃ እሳውን ዘይተለይ ተቆጢዓቶ መስለንስ ድሓረይ መወዳታስ ልባ ተመሊሳ ሕደለስ ዋይ እንታይ ደው ኢለ ሳነስ ዘይሓሰብኩ ሰላም ንዓይኻ ወሲደያ ተሓፋስ ድሓረይ ለካስ ኣብቲ ውሽጢ ኣነ ተረዳእትና ኣብቲ ውሽጢ ገዛ ከይዶም ኣለዉ ሓይ ከይዶም ኣለዉ ኣወዳትካ እዮም ሓይ ከይዶም እሺ እሳ እውን ሓይ ከይዳ ኣላ ኣነ ኻ ስራሕ ኮይኖም ዝደወልኩስ ኣነ መወሲደ ነገር ተበላሻላ ማለት ኢለ ማለት ደሪ ግን ኣምላኽ ባረ ድሓርሳ ህድእ ኢላ ይቕሬታ ንዖምካ ኮፍ ኣቢላቶም ሲ ሶሪ በዲለኩም ይቕሬታ ኢላ ንዖም ተንበርኪኻ ይቕሬታ ኢላቶም ምክንያቱ ስለተረበሽኩ ስጉምተይ እውን እንታይ ነበረን ቆኖ ኣይኮነን ስለዚ ኢላ ይስምዖ ኣይስምዖስን ዓይሽቶ እዮም ግን ተንበርኪኻ ይቕሬታ ኢላቶም ማለት እዩ ለካ ሹ ኣነ እውን ወዚያ ወሲድያ ክብለኩም ለ ይቕሬታ ወሲደ ሕጂ ክትረድዎ ዝደሊ ነገራት ኣሎ እሺ ሓዙለይ ትቁም ነገር ህዝቦ ሓራይ ከናውፀኩም ከሎ ሓደ ግዜ ኪሳራ ከጓንፈኩም ከሎ ኣብ ቢዝነስኩም ኣብ ናብራኹም እንታይ ትግበርዎ ነፍሰይ እንታይ ክገብር እያ ተሓዲያ ኣነ ግና ኣብ ኣምላኸይ ክውከል እየ በልዋ ሹ እንታይ ክኸውን እዩ እቲ ቢዝነስኩም እንታይ ክኸውን እዩ ክጠጥዕ ንሱ እንታይ ክገብር እዩ ከአንበብ እዩ እንዳ አንበበ ይኸይድ ስለዚህ ኻይ ኩሉ ግዜ ትውክልትና ናብ ኣምላኽ ዝደሊ
أملاخ زدليو نجارات أنت دا حليو أنا نسخاتكم عب أملاك نوكل بحدات كنا ملالس حيلهم ساعتنا عبيهم كون عب أملاك أنا منسي سلازلخو كسره الكاب بحيل خاي كونن أملاخي نزو قلبت زحب كاني نسخة سلازخون كا هجون بقلت سمي عيامني بخيلتيك عيامني بأخاي زأمن بأخاي دوكل بلو بحق يزبلكم زيابير كردي شو إد أملاك كتري وياهم أملاك أنتي خجبر كتري وياهم سرخ كتري سلازي أب حيوتنا أبتن نبرلو نابرانا أب كله نجاراتنا بستخالنا متن بستخالنا كل جزء كندك على صوت زلنا أوشنا زخونة معاملات زلنا مالتي كلات ناسي السيم أب حدا تانرينا أتينا زلنا ياو ما قد ناس حدا مالتي استفل عليه شدر خوني خيري جن ورد كلاتنا انتينا أب حدا إذا مدرس حدا انتاش ما تقبر مالتي تلازم انتهي قبروا أب حدا مركبنا زلنا هدأ بلو كم تازبلكم هدأ مسؤوليتي قريتها مسحاتي تانون رديخم مني أجي انتهي كبلكم دليه زيابير زدليه ونقرات انت دحليه أب هدأت عموكالن أملاك كنا ملالسي دليه سلازي خا زكارياس 4:6 انتايلو بمنفسي ينبر بخيلتي حيلي أيكونني له بنتايلو بخيلتي أيكونا منفسي عبد كل يوم بباني عبد زكارياس 4:6 تزلوا ببوه زكارياس 6:7 ولا لقاس حدا 35 تملأ أملاك مسيو نماريام كزاربا خلو انتايلوا أتبصحتي مثلا حيل انت كتقبري خيلوا هايتلل رأيو أتي ذيك عاد زخيل حيل أملاخي مالتي ولا بقبرها ورد ما رaf حدا رأيو حيلي خي تقبلكم تا كي تقبروا كابير سالم تا كي تقبروا مخنياتو بخيلتنا ديكونا بعملاخ حيل ترينا لنبر أنا نسخاتكم حيلنا أملاخ يكون بعملاخ نتعمامن بعملاخ انت دا تعمامينا كنسأرينا سلازي حيلنا عب هداءات أموكالن كون أملاخ يدلي سلازي عب قبر حوارات زبالهم حيلي خي تقبلكم أيتوز إلوه سلازي عب أملاخ نوكل ولا داويت ميسران حموشان إلوه ساكن ببايا مكودة عب داويت إسران حموشان ميتين إسران حموشان با ميتين إسران حموشان كاب هذا زلا انتاي لوا اتهم بإجابير زوكلو لوا انتايم اتهم بإجابير زوكلو ها كم تازي تناوط نزل على تنبر كرا تيون ايام عينت إجابير زوكلو هجون توكلتنا عفلتت ما يخون بفلتت حيالات كونينا هجي بفلتتنا ويكا حدا زي مش نبلينا بقلصمنا بحايلنا سجرنا تبلو يخون نبلينا اي سجرني بحايلك اتيك سجر زخيل اتي حايلي زحابني إجابير يلكم نعم له كبر حبوه نعم له سلازي انتاي لو داويت كزارب كلوسي اتي بعمله اتهم بإجابير زوكلو كمتا زيت الناوص نزل عالم تنبر كرنسيين يبلو انتاي زيت قبر يا زيت الناوص زناوص اكو انت مصا اتستوكلتو اتزعمنتو اتستصقعتو نسو الكل سلازي خوني سلازي اتا بأملاك تمأمن ات بإجابير زوكل نسوس بصيلو واتي بصعان كنكون كل جزء بك عب كل هيوتنا نعمل نوكل قالاتنا خنقير أملاخ يدلينا هذا حدا جزء تسيح مزيان نبلينا مش كم زي بعلا خات قبرون قال لي مسلكه مش
ኖርማል ቃል ይመስለና አይምሽ መጻከ ጽባ ገለትብል እቱም ሰባት ጽባ አይናት ማንያ ጽባ ከመጽ ንብል ሕጂ ክንቅይሮ ቃናና ክንቅይሮ ኣለና ጽባ ከመጽ ካብ ንባስ እግዚአብሔር ተፈቂዶ ጽባ ከመጽ አበይ ንግበር ማለት አብ እግዚአብሔር ክንከይና አንተ ዳልካስ ክትከይድ ኻወ መኸዳይ ኮን ጉዞ አምላክ ተፈቂዶ ክንከይድና ስለዚህ እንታይ ንግበሮ አምላክ ክንቃኔው ዝደሊ ነገራት አለው ኩሉ ስታይልና ክንቅይሮ እዝን ኸውን ከሎ እንታይ ይኸውን አምላክ ድማ እንታይ ይገብር ብኡ ስለምትዓማመን ዘይትና ወጽ ኩሉ ግዜ ድማ ዝለምዓና ክንከውን ኢና ኩሉ ግዜ ከምቲ ኣብ ገምገም ማይ ዝተተኸለት ኦም ትኸውን ኢልዎ ዓይነት እትዮም ንኣምላኽ ዝውከሉ ኣብኡ ዝተወከለት ኩሉ ግዜ እንታይ ትኸውን ትለምዕ ህይወትና ልሙዕ ምንታን ክኸውን መዓልትና ጽቡቕ ምንታን ክኸውን ጽባሕና ምንታን ጽቡቕ ክኸውን ብዙሕ ነገር ስለ ዘሎ ማለት እዩ ወፂኻውን አምላክ ተፈቂዶ እንዳበልና ተወክልትና ናብ አምላክ ክንደሊ አምላክ ይደልየና ስለዚህ ክንቅየር ክንከል ኣለና አምላኸ በአኻይ ክውከል አምላክ ድማ ጥበብ ክበና እዩ አምላክ ድማ ኃይሊ ክበና እዩ አምላክ ድማ ጸጋ ክበና እዩ አነ ግና ብትምርተይ አይኮንኩን ዝነብር ነገር ግና ንስኻ ስለተንብረኒ ኻይ ዝነብር አነ ግና ብጉልበታይ አይኮንኩን ዝነብር ነገር ግና ነቲ ኃይሊ ዝሓብካኒ ንስኻ ስለዝኾንካ ዝነብር ስለዚህ ኻይ ምሽ ንኹሉ እየ ምስ አየኹም ኢልዎ ከምቲ ስኻትኩም ዝገበርኩም ኮይኑ ከይስማዓኩም ምሽ ኢልዎ ኩሉ ምስ አስለጥኩም ኩሉ ምስ ገበርኩም አነ ዘይጠቅም ባርያ እንታይ ማለት እዩ አውጽዎ ኢድኩም በምንም ተአምር ቢድኩም አውጽዎ አነ ግና እዳወይ ናብ አምላክ ከልዕለ ይብሎ ተወክልተይ ግና ንስኻ ይኻብሎ ኃይለይ ግና ንስኻ ይኻብሎ ኣብትናወጸሉ ነውጽ ግና በሓዲእ ክነብር ብሎ ስለዚህ ህዳአት ከልወና አምላክ ይደለ ተወክልተና ናብ አምላክ ኾን ኣለዎ በህማ ብገለ ብኩሉ አትን ኢና ቋንቋና ዝደበላልቕ ዘሎ አምርዳ ዘይና ዓቢ ህዳአት ከልወና አምላክ ስለዝደለ ተደሓዲእና ትፈልጡ ዲኹም ተደሓዲእኹም እንተደሓዲእ ሽግርና ቀላለ ሽግርና እንታያ ቀላለ ንሽተያ ተትርያ ንሽተይ ነገር ግን እንታይ ትገብረና ስለዚህና ሓደ አነ ኃይለይ ከወፅእ ይደልይ ንሳ ኃይላ ተወፅእ ትደልይ ንሱ ኃይሉ ከወፅእ ይደልይ አነ እውን ናተይ ነገር ከወፅእ ይደልይ እንታይ ይኸውን ሽኦ አሞንጎይ ኪሳራ ይኸውን አምላክ ድማ ይከብርኒ ነገር ግና ኃይለይ ግና ናባኻ ይውከል ብሎ ሽኡ ይኮይ ኃይሉኩም ናብ አምላክ እንተዳ ኮይኑስ አምላክ ናይ ትሕተና ልባኽበኩም አምላክ ናይ ትሕተና ልባኽበኒ ምክንያቱ ትሕት ክብል የቕረ ክብል እንታይ ገብርኒ ኃይለይ ካይምሽ ኃይለይ ካዲ ኃይለይ ኮምሽ ማን አለው እስኪ ተበደለ ተበዲሉ ከይዱ የቕረታ ይሉ ቀሊል ዝመስለ ቀሊል አይኮነን የቕረታ ምሽ የቕረታ ኃይሊ ክበና ዝኽል አምላክ እዩ ስለዚህ ህደ እንተይናስ አምላክ ድማ ዝወደይ አነ ድማ ነቲ ይቕረ ንኽትብለሉ ነቲ ዝተበደልካዮ በደል ከሰክመካ ዝኽል ኃይሊ እንታይ ገብረካ ከበካ ሽኡ እንታይ ገብረካ እዩ ኃይሊ ምስ ሓበካስ ንዓኻ እንታይ ሓርነት እዩ ይቕረ ትብልሞ አምላክ ድማ አሞንጎይን አሞንጎኹም እንታይ ገብር ወሲፉስ አይትሳገሪኻ ዝበለና ነገራት ይንሳገራ ስለዚህ ኩሉ ግዜ ሓዳርና ደቅና ስራሕና ኩሉ ነገር ጽቡቕ ምንታን ክኾነና በዚህን ኣብ ኢሳይያስ 10:30-15 ዘሎ ነኺድ ኃይልኹም ኣብ ህድኣትን ኣብ ምውካልን ይኹን ኣብዚ እንተዳ ኮይንኩም አምላክ ክኸብር እዩ አምላክ ዓቢ
ኣብቲ ዜና መዋዕል ኢሎም ንስኻትኩም ግና ብሓይልና ክንገብርና ኢልኩም ኢልዎም ነገር ግና ኢልዎም እቲዮም ጸላእትኩም ካባኹም ፈጣናት እዮም ኢልዎም ኣቱም ሰባት ካባህና ዝፈጣናት እዮም ሳቶም ማለት እዮም ኣምላኽ እንታይ ኢልዎም እስራኤል እንታይ ኢላ ኣብታ ዜና መዋዕል ተዳንቢብኩማሲ በቃ ሓያላትና ምስፈልስ እንታይ ኢልዎም ልክ ኢኹም ንስኻትኩም እንታይ ኢኹም ኢልዎም ሓያላት ፈጣናት ኢኹም ኢልዎም ነገር ግና ኢልዎም ሽባ ፍሪስዎም ነገር ግና ኢልዎም እቶም ጸላእትኩም ካብትናትኩም ለዓሊ ፈጣናት እዮም ኣነ ሓያል እንተበልካስ ካባኻ ዝሕይል ሓያል ስለ ዘሎ እንታይ ግበር ኢድካ ልዕልሞ ናብ ኣምላኽ ኣውፅእ ምኽንያቱ ንሱ ናይ ኩሉ ገዛኢ ስለ ዝኾነ እዩ ስለዚ እንታይ ኢልዎም ንሕና ሓያላትና ፈጣናትና ብርቱዓትና ምስ በልዎ እንታይ ኢልዎም የስ ነገር ግና ኢልዎም ጸላእትኩም ካባኻትኩም እንታይ ይገብር እዩ ካባኻትኩም ካብ በእፅፊ ይሕይሉ እዮም ብጣዕሚ ፈጣናት እዮም ሓያላት እዮም ኢልዎም ስለዚ እንታይ ግበር ለካስ ኣብ ልዕሊ ሓያል ከም ዘሎ ምስ ፈለጥካስ ኣነ ግና ናብ ኣማኻ ኣኽውከል ስለዚ እንታይ ኢልዎም ዝሓየልኩም ሓይልኩም ካባኹም ዝሕይልካ ሓያል ኣሎ እስከምነ ዶ ምኽንያቱ እንታይ ኢልዎም እዚ ክገብር እየ እንተበልካ እውን ካባኻ ዝገብር ንላዕሊ ዝገብር ኣሎ ማለት እዩ ዋላ ቢዝነስ ርእይዎ ኣነስ ንፍዐ ሸቃጠ ኢልካ እንተ ሓሲብካስ ካባኻ ዝተኣፃፀፍካ እንታይ ኣሎ ካልእ ሸቃጠ ኣለ ጡብ ቀጥቂጡ ሽሮ በርበረ ሸይጥ ሸቃጠ ኣለ ንፍዑ ሸቃጠ ኣለ ሽኮር በጥቢፁ መዓር ኢሉ ዘብልዐዎም ሓያል ታክቲክ ዘለዎም ሸቃጠ ኣለዉ ህዋተይ ብጣዕሚ ተዓፃፀፍቲ ዝኾኑ ኣለዎም ስለዚ እንታይ ግበር ኢልዎም ንስኻ በቲ ዘለካ ዓቕሚ ንኣምላኽ ጥራይ ተወከሎ እሞ ኣምላኽ ድማ ነትዮም ቅድሜኻ ሓያላት ዝብሉ እንታይ ክገብሮም እዩ የሕሊፉ ክበከ ስበኽ ምሳይ ያ ጓሌ ከዓ ሓንቲ ጓሌ እያ እሳ እግዚአብሔር ይባረክ ሕጂ እንታይ ክብለኩም ደለ ናብ ኣምላኽ ንወከል እሺ ዝበፅሕኹሞ ብፅሑ ካብቲ ኣምላኽ ዝዓብይ ኣይኮነን ስለዚ ጥዕናና እንታይ ንግበረሉ ኣይንወከለሉ ጥዕናና እንታይ ግበር ኣይንወከለሉ ስለዚ ኣምላኽ ዝደልዮ ነገራት እንተደሃልዩ ብኣምላኽ ክንተኣማመን ብኣምላኽ ክንህይል ኣምላኽ ይደርየና እዩ ስለዚ ካልኣይ ዜና መዋዕል ኣብ 16 ዘሎ ኩሉ ሓሳባት ክንሪኦ ጽቡቕ ኣወ 16 ካልኣይ ዜና መዋዕልካ 32 8 ዘሎ ሓሳባት ክንሪ ኣምላኽ ይደልየና እዩ ዋላ ኣብ ዘካርያስ 4:6 ኣለኩም ኢሳያስ 52 10 ኣለኩም ብዛዕባ ሓይሊ ኣምላኽ ይባረኽ ኣምላኽ ክብለና ዝደልየ ነገራት እንተደሓልዩስ እንታይ ንግበር ሓይለይ ግና ብኣኻ እየ ዝውከል በልዎ ስለዚ ቃናና ንቀይር እሺ ቃናና ንቀይር ፅባ ክመፅእ እንዳበልና ኣይንመክሓሉ ኣምላኸ ዋላ ነቲ ሰባት ክድውሉ ከለኹም ንቀይሮ እሺ ኣምላኽ እንተፈቂዶስ ፅባ ክመፅእካ በልዎ ኣምላኽ ብሂወት ተሊና ሕጂ እንታይ ትገብሩ ማለት እዩ እንታይ እንተገብራለና ማለት እዩ ኣክንደ ካባና ናበይ ንገብራለና ሽኡ ነገራትና እስሙስ ኮኑ ሓንቶም ሕዋተይ ፅባ ክመፅእልና እኮ ክንደይ ዘይመፃና እኮ ብዙሕ ምክንያቱ ፅባ ክመፅእካ ኢልናስ ትፅበዮ እሞ እንታይ ኮንካ ኣንቲ ጋሻና መፅያትኒ ገለ ትብል ወይ ከዓ ከምዚ ኮይንኒ ትብል ወይ መኪና ተበላሹ ትብል ሃቀይደ ምክንያቱ ለካሲ ንስኻ ስለ ዝበልካዮ ኣይኮነ ግን እንታይ ትኸውን ኣምላኽ እንተፈቂዶ እንተኢልካ ግና ነገራት ምስ መፀስ ለካ ፈቃድ ኣምላኽ ኣይኮነን ኢልካ እንታይ ትገብር ኣይትገራጩ ወይ ድማ ኣምላኽ እንታይ ይገብር ነቲ ወረኛ ጋሻ ወይ ካሲሉ ግዜ ካጥፈክ ዝመፀስ የትርፎ ነቲ ጉዳይ ካይኺደካ ማለት እዩ ኣቀደ ነቲ ዝጠቕመካ እንታይ ይገብረልካ ነቲ ዝጠቕመካ ኣምላኽ ይሰደልካ ኣምላኽ ይሰደለይ ነቲ ዝጠቅም ስለዚ ኻ ኩሉ ግዜ ኣብ ኣምላኽ ክንውከል ክንሓደ ኣምላኽ ይደልየና ኣነ ኣብ ስራሕ ኩሉ ግዜ ቃለሳ ኣምላኸይ
حد زحوخوها كاستمري مسومش أنتم معلتك يتربشوا هاي تحاوخني يقولهم اسم حلهم مسلوخا كهلا خابك لك اسم مسلوخا خاص كاوم صحاي مسو قلت يا خمش حكيله هذا مسيس كم زي بكا هذا مسيس خاطر دزي بكا حسابي درا دي هوبره ማለት አምላክ ድንቅ ተትሪዎ ድንቅ በጣም ተአምሪ በቃ ተአምሪ አምላክ ክብለኩም በቃ ሓደ አፍደገኻ ካጽ ኸለሲ هذا خمس انت جبره نسخة بتزعطوك كتب الكلخة تصعرف كلخة إلى كتب لهم كلخة ولو ما عالت خنتاي تخون زياغة عاصوة زياغة عاصوة زياغة عاصو زياغة عاصو ما عالتي تدفع تبل هكذا ما عالتكم جنا أي دفعني زيا أنت لا تعاصيا زيا بيرد ما زيا خافتي هكذا عمله أزمة حدا ترى بشكا أملاح دما بزي سلام كبكي أنا جنا نا أملاخي زوكل بهدأتي زنبر بلو سلزي أبهدأت كنبر أملاخي دليناي بزي كل جزء أملاح أبوشنا الجنتاي كبر للي نوت يقبلكم من مالات هيكونكم معاملات هيلن مالات هيكونكم ما يقدر جنا أنت هيقبروه هدأ بلو أملاخي دما نسو أموني بلو أملاح أموني صادقي سلسة يزود بلون سلي سلسة خود حسيبني راجع زيابير يبارك بك بدخون زيابير حيالي برتقي مسكين إيش تكن تصلينا مسكين إيش شيء نفسنا إيش هنرأينا بأخوده ثم بأملاح بجزابير زوكلو كم تعزيت الناوس انزل علم تنبر كران تسيان يميلو واتي أفكرن تسيان كنبر زل علم دما عبيتنا كنبر أملاخي دليناي سلازي بأملاح كنوكل أملاخي يريد أي بلو نجاراتي كوا كم تزلوا يحلو أملاخي جناح سلازي داويت بوزن هجر تزاريبو كوهين مدحنين أمباين السطرة إلو عزيز ما أنت يجبرني عينا وصلنا إلو وقت إذا نهوص نجار كوانت علينا أنا جنا أبا أملاخي يوكل أملاخي تسجع بلو سلازي خا مثالي زارب كلام بمولو لب خاص بجزابير تعمل إلو عبل بونا خانت هيتجبر هيتسجع كل ما قد خانو حسب نسخة كايدا خاك قلنا إلو حواتي أكايدانا خقنا زخل أبك زيابير متأمان كهلونا خلوه أتنا ملخو أملاح نسأموني سلازي خا بمولو لبنا بمولو حيلنا بأملاح نتعمامن أملاخي أملاكم دما أكلو مقدتاتنا نسو أكايدانا خقنا نقراتنا خقيري مالتي سلازي أملاحنا حيالي بنحلفو مقاديك نحلف قدناتات نسوقنا قنعي اسحاق قنعي خابلو ازي حجي زلخ هو كابز اسحا كابز حجي زلخ هو نسحا تعبي بلو ازي زخدلو قدنا نسحا قنا بقدميخا قليل بلو مخنياتو أباخا توتحي أباخا توكيلة نزي كرن سلازي خاي أنت كرن حقن مزروابين غول كتكوني خاي غول كوننا أب أملاخنا زلنا توكلتنا عبيتنا مشدقنا أب حدارنا أب كل زمدناتاتنا بهداعت كنابر هداعت سلام كنابر بموكال كنابر أملاخ تفقدوا بهوت كنابر سلازي زيابير حدا زنا قريدا لي حيلنا بأملاخ يخون
ኢየሱስ ሃሌሉያ ኢየሱስ እግዚአብሔር ሆይ ንባርከካ ኣለና ኣቦ ሕጂውን ከምቲ ቃልካ ብህድኣት ክንነብር ብሰላም ክንነብር ከምቲ ቃልካ ድማ ኮይና ክንመላለስ ክትረዳእና ይጸልይ እግዚአብሔር ሆይ ስለ ዝሓብካና ግዜ ስለ ዝሓብካና ሰዓት ንባርከካ ኣለና ነዚ ቃል እዚ ድማ ኣብ ህይወትና ፍረ ክፈሪ ሓይሊ ክኾነና ብሽም ኢየሱስ ይጸልይ ኣለኹ ምጽናዕ ይሆን ኣብ ቃልና ኣብ ውሽጥና ምሻና ክወሓድ ይጸልይ ኣለኹ ኣብ ናብራና ከምቲ ቃልካ ክኸውን ይጸልይ ኣለኹ እግዚአብሔር ሆይ ሰማዓት ቃል ይኮንና ገበርቲ ቃል ክንከውን ንስኻ ክትረዳእና ሓይሊ ከታይጣና ይጸልይ ኣለኹ ሓይልኻ ኣብ ህዝብኻ ይኹን ሓይልኻ ኣብ ህዝብኻ ይኹን ሓይልኻ እግዚአብሔር ሆይ ኣብ ደቅኻ ይኹን ኣቦ እቲ ክንሰግሮ ንኽእል ብሓይልና ዘይኮነ ብሓይልኻ እሞ ኣቦ ሓይሊ ኣጥዓና ነፍሲ ወከፍ ብሓይሊ ይተዓጣዕ ነፍሲ ወከፍ ብናትካ ሓይሊ ይተዓጣዕ እግዚአብሔር ሆይ ህይወትና ብህድኣት ትንበር ንስኻ ኣብ ህድኣት ኢኻ ትነብር እሞ እግዚአብሔር ሆይ ክትረዳእና ይጸልይ ብሽም ኢየሱስ ኣሜን